ሰላም። ኣብ ናይ ሎሚ መደብና ብመን እዮም ዝቕተሉ? ነዚ ሓውና ኣጋጢምዎ ዘሎ ጉዳይ፣ ብፍላይ እዞም ስእሊ ናይ ደቅኹም ኣብ ቲክቶክ ገለ ትዝርግሑ፣ ክትመሃሩ እንድዩ ዘለኩም ካብ ከምዝታት ማለት እዩ። ምኽንያቱ እስኻ ሎሚ ትዝርግሖ ዘለኻ ሎሚ ጸገም የብሉን። ሰብ ስእሊ ደቅኻ ህዝቢ ትግራይ ከመይ ተቐቢሉኒ ንዓይ? ኣንጊሶምን እዮም። መፂእ ከም ዘለኹ ምስ ተፈለጠ እንዳባጉና፣ እቶም እንዳባጉና ዘለዉ መንእሰያት መፂኦም ከም ሓደ ንጉስ እዮም ንዓይ ጠሚቶምኒ። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻእለ መጠን ምስ ዝተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ኩሉ ንጽቡቐይ እዩ። ንምንታይ ሽግር ኣጋጢምኒ ኢለ ጭነቕኒ? ኣምላኽ ብዕላማ እዩ። ወይስ ሕማቕ ኣለኹ? ወይ ከኣ ከዕርየኒ ዝደልዮ ነገራት ኣሎ ማለት እዩ። ኣብ ህይወት ብዙሕ ሽግርን መከራን ስእነትን የጋጥመካ እዩ። ግን ስለምንታይ ኣይበሃልን እዩ። እግዚኣብሄርሲ ነገራት ብዕላማ እዩ ዝገብሮ። ንስኻ እንታይ ኣጉዲለ ኣለኹ ኢልካ ጥራይ ክትሓስብ ኣለካ። ኣነ ጭነቕኒ እየ። እቲ ዘጋጥመኒ ሽግር ዓቕመይ ጌርካ ሃበኒ ኣምላኽ ኣቦይ ጥራይ እየ ዝብሎ። እቲ ምንታይሲ ተጨኒቐ እውን ዝፈትሖ ነገር ስለ ዘየለ። ኩሉ ንኣምላኽ ድንን ኢልና ምስ ንልምኖ ወሃቢ ኣምላኽ እዩ ዘለና። ናብኡ ዘይምቕራብ እዩ። ኣምላኽ ልሑቕ ኣይኮነን ዘሎ፣ ቀረባ እዩ። ምሳና እዩ ወረገይ ዘሎ ምሳና። እግዚኣብሔር ኣቦይ ካብዚ ኣጋላግለኒ፣ ዓቕሚ ጌርካ ሃበኒ እንተኢልናዮ ዝህብ ኣምላኽ እዩ ዘለና። ንዓባ ዝሓወይ፣ እንዳ ሓሞይ እኮ ንዓኻ ከግዝሙኻ ከለዉ ስለ ዘለዎም ኣይኮኑን ኣግዚሞምኻ። እንታይ ደኣ? ከም ዘይብልካ ስለ ዝፈለጡ እኮ እዮም ኣግዚሞምኻ። ዓባ ንዓባ ስነ ስርዓት ግበር ቁሩብ ንዓባ። ኣገባብ ኣይኮነን። ከም ኩዕሶ ጠረብ ኢልካ ተሲእኻስ ያኽ ንሕና ጠረብ ኢልና ክንትስእ ምስ ደለናስ ኩዕሶና ተንፍስ። ስማዕኒ እሞ ድብዱብ ደባዲባ፣ ኣነ እኮ ንዓኻ እኮ ተረዲኣና ብገቦ ገቦ ሓርፋፍ ገምጋም፣ ብገቦ ገቦ ሓርፋፍ ገምጋም ክንወስድ ኢልና እምበር፣ ዋ፣ ኣነ እኮ ንዓኻ ፈልጠካ፣ ትፈልጠኒ ዶ ንስኻ? ኣበይ ትፈልጠኒ? ኣብ እንዳ ስግሬቶ ክንደይ በላሊጥ ሒዝካ ከም ተምስኣኒ ይፈልጠካ ንዓኻ? ኣታ ሓወይ ንዓባ ስነ ስርዓት ግበር። ኣነ እኮ በዓል ሓዳር እየ። ኣታ ከሌ እንዳ በዓል ሓዳር ገለ መለ፣ እንዳ ጭልፋ እንዳ ስግሬቶ ክንደይ ዶናታት ሒዝካ ተምሲ፣ ኣብ እንዳ ቁማር ኣብቲ እንዳ ዓጭለይ እንዳ ሕንፍለይ ክንደይ ትኸሪ፣ ክንደይ ተመሲ፣ ክንደይ ተረብጥ። ኣነ እኮ ብምሉእ እየ ድግጥሞ፣ ተረዲኣ ኣለኻ? እዚ ገዛኻ ደይፈልጦ ማለት እንዳ ሓሞኻ ደይፈልጦ ኣነ ድፈልጦ እየ። ማሲ ከሌ እንድሕር ተዘዲኻ እኮ ኣነ ካብቲ እንዳ ቁማር ከይደ ሓርፋፍ ገምጋም ክወስድ እኽእል እየ ኣነ። እውይ፣ እውይ፣ እውይ። ንዕሞ ሓንሳብ እሞ ጽንሑ እሞ። እውይ ሓፍታ ንሰበይተይ ረኺባቶ ደላ ሽግር። እውይ ሓፍታ ንሰበይተይ ረኺባቶ ደላ ሽግር። ፈቆዶ እንዳ ቁማር፣ ፈቆዶ ግዳም ግዳም። ሓንሳብ እሞ ጽንሓ ሓንሳብ። እንታይ ኮንኩም ሕጂ? ቁሩብስ እንታይ ክሕግዘኩም? ንሕና ዝደለየ ዶ? ክንደይ ገዚምካ ትነግረና? ገዝሚ ደኣ እሞ 4-5 ዓመት ገይሩ እዩ፣ ነዊሕ ገይሩ እዩ። እወ እሞ፣ እሱ እንዲና ደሊና፣ ዋላ 4-5 ዓመት ይኹን ተረዲእኻኒ፣ ሓርፋፍ ገምጋም ክንወስድ ደሊና። ገዝሚ ደኣ 4 ሚልዮን። እ? 4 ሚልዮን። 4 ሚልዮን። ከመይ ከመይ ደኣ እዛ ዓለም ተሳኺዓትልካ ደኣ ወደይ፣ ኣይሱዝን በጣሕን ጌርካ ደኣ። ከመይ ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ፣ እስኻ ክትገብርስ መን ዶ ሒዝካይ? ተበገስ እንዶ። ደይ ተበጉስና እሞ እንታ ሽጉጥ ሓወይ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ፣ ሓንጎል ትውስኸሉ። ኣተሓባብራ ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብጺሕካ። ዋ፣ እንታይ ደኣ ካልእ እንታይ ደሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትጸርፍ እንዶ ይጽንሓልካ እንታ ሽጉጥ ሓወይ። ትጽረፍ ወ ሰልዲ ዘይብልካ? እ? ሰልዲ ዘይብልካ ትጽረፍ። ሰልዲ ዘይብሉ ስቕ ኢሉ ይጽረፍ? ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ፣ ሽጉጥ ሓወይ። ሕማቕ። ቁሩብ ሓደ ጻዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ጻዕዳ ዝቐትል? እ? ስራሕ። ዋ። ኣይትነግሩና እንዲኹም ደኣ እሞ፣ እንታ ሽጉጥ ኣይትነግሩና። ኣበይ መጺና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መጺና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ፣ ብኸምኡ እንደ ረኺበካ ሓቂ ዘረባ። ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ሓቀይ? መኪና ዝተገምጣሊት እያ፣ ጸዳፊት እያ። እንታይ ጸገም ኣለዎም? ትዕረ መሊስና ኸዓ ንሓርደላ። ኣብቲ ጋራጅ ገይራ ንሓርደላ። ምሽ? እዋ። ውጻእ እንዶ ካብቲ ገዛ፣ ውጻእ እሞ ካብቲ ገዛ፣ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠቂኻ ጠቂዋ። ወደሓን ደሓን ይኹን በቃ ወጠቂ ይሓይሽ ዋዕታ። ትረብሕ ኢኻ። ኣይረብሕን እየ ወይ ክረብሕ እንዶ ግዳ ኣበግሰኒ ዳ እሞ ኣበግሰኒ እንዶ ሓደ 10,000 ንውንው እንዶ ዳ ብለኒ ዳ ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? 10 ክበካ? ወይ ብ10 ደኣ እንታይ ክትገብር? ቡን ዲኻ ክትገዝእ? ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንዶ ደኣ ኣታ ሽጉጥ ሓወይ፣ 20። ተሰነ በል። ትበል 10 20 ኢልካ እስከ ኢልካ ዘረብ። 100 ረኽበካ? እንታይ 100? 100,000። 100,000 በቃ? ብድብድቡ? ጣዕ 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 ቢልካ ሓፍ ትብል ብሓንሳብ። ትርእየኒ። እታ ሰይቲ ሓወይ እታ። እወ። እታ ሰይቲ ሓወይ። ኣብዚ ማዳ ማዳ ወፂኣ ኣላ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ተወፂዕኻ ሲ። እንታ ኣለ ኣለ ብዙሕ ኣይተቀባጥ። ኣለ ኣለኹ ፈል። እንታ ብሩኽ። ኣንታ ብ100,000 ዲኻ ክትበኒ እስኪ መሓለለይ ትበኒ። ብ100 ክበካ እንዲ ይብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን ባድላይ ቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ። እወ። ስርዓሉ። ሕራ። ተበገስ ኣርእየኒ። ሕራ፣ ሃበኒ። ሰበይትኻ ቅሰን በላ። ቅስና እምበር እምኒ ኩርናዕ እንድየ ምሲለያ ዘለኹ ማዳ ንማዳ ገይረ ማዳ ንማዳ ክስታይ እኳ መሲላ ዳማ እኳ መሲል ደሎ ገጻ። በቃ ቸክ ጽሕፈልካ። ቸክ ዳታ ክገብረለይ። ቸክ ዳ ምንታይ ክብገስ ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በላ። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕካ ትመልሳ። እኹል። እኹል፣ እኹል። ዓቕለካ 2 ወርሒ? ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዝን እኮ ኣነ ርግጸኛ ኣብ ዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? እንታይ ደኣ እሞ ንሕና ካብ ኣብ ወርሒ ከኣ ሓንቲ ፒክኣፕ ደኣ ከይስእን ኢልካ። ነዚ ሓውና ኣጋጢምዎ ዘሎ ጉዳይ፣ ብፍላይ እዞም ስእሊ ናይ ደቅኹም ኣብ ቲክቶክ ገለ ትዝርግሑ፣ ክትመሃሩ እንዲ ዘለኩም ካብ ከምዝታት ማለት እዩ። ምኽንያቱ እስኻ ሎሚ ትዝርግሖ ዘለኻ ሎሚ ጸገም የብሉን። ሰብ ስእሊ ደቅኻ ሪኡ ዋይ ክጽቡቕ ደቅኻ የዕብየልካ ክብለካ ይኽእል እዩ። ድሕሪ ዓመት 2 ዓመት ግን ስእሊ ደቅኻ ሰብ ናብ ድላዩ ክጥቀመሉ ይኽእል እዩ። ወይ ደቅኻ ምስ ጎበዙ ክንዲ ሰብ ምስ ኣኸሉ እቲ እሶም ከመይ ከም ዝዓበዩ ኣብ ቲክቶክ ተገቲሩ ዘሎ ውልቃዊ ህይወቶም ደገ ክወጽእ ዘይደልዩ ክኾኑ ይኽእሉ። ኣብ በዓል ኣሜሪካ ገለ ተዘይተጋግየ እውን ስእሊ ናተይ ይዝርግሕዎ ነይሮም ስድራ ኢሎም ዝኸሱ ቆልዑ ኣለዉ። ስለዚ ሰብ ናቱ ክዝርግሕ ይኽእል እዩ። ናይ ደቅኹም ናይ ገለ ግን ክዝርግሑ የብልኩምን። እቲ ዘጋጠሞ ሰሚዕኹሞ ትኾኑ፣ እቶም ዘይሰማዕኹሞ ኣሕጺረ ከረድኣኩም። እዚ ሓውና ኣብ ሽወደን ምስ ደቁ ይቕመጥ። ናይ ደቁ ስእሊ ድማ ከምዛ ትርእይዋ ዘለኹም ተወቂጡ ሓደ መዓልቲ ዘርጊሕዋ። እሱ ከማን ኣይኮነን ዘርጊሕዋ፣ እቲ ንዕኡ ዝወቀጦ ሰብ ናይ ምውቃጥ ከመይ ምዃኑ ኣድቨርታይዝ ክገብር ብምባል እዩ ዘርጊሕዋ ማለት እዩ። ሕማቕ ኣጋጣሚ ኮይኑ ዝሓለፈ ሰሙን ኣብ ካናዳ ዘጋጠመ መቸም ሰሚዕኹሞ ኣለኹም። ሓደ ሰብ ንክልተ ደቁ ቀቲልዎም ተባሂሉ እቲ ዜና እውን ተዘርጊሑ። እቲ ጉዳይ እውን ንዛረበሉ ኣለና ቀጻሊ ማለት እዩ። ሕጂ ሓደ ክፉእ ሰብ፣ ሓደ ሰብ ዝገብራ እዩ ንኩሉ ሰብ ዘበጻጽሕ ሎም ማለት እዩ። ናይዚ ሓውና ስእሊ ተጠቂሙ፣ ናይ ደቁ ስእሊ ተጠቂሙ፣ እዚ እኳ እዩ እቲ ደቁ ዝቐተለ ብምባል ዘርጊሕዎ ማለት እዩ። ሕጂ ሕሰብዎ። እቲ ፍጻመ ኣጋጢሙ እዩ ኣብ ካናዳ፣ ግን ካልእ ሰብ እዩ። ሰብ ግን እንታይ ይገብር? ነቲ ካልእ ዘጋጠመ ምስ ስእሊ ደቅኻ ኣጋጢሙ ሸር ክብሎ ይኽእል። ብዙሕ ሰብ ርእይዎ። ኣብዚኣ ጥራይሲ ልዕሊ 7,000 ሰብ ላይክ ሂቦም ኣለዉ። ኣብዚ 1,000 ዝኸውን ኮመንቱ ድማ ነዚ ዝረግሙ ኣለዉ። ኤህ ንደቁ ቀቲልዎም፣ ኤህ ከም ዝፈትዎም ከኣ ንደቁ ተወቂጥዎም እንዳበሉ ሕሰብዎ። ንዕኡ ንቤተሰቡ ንደቁ ማዕረ ክንደይ ነውጺ ተፈጢሩ ማለት እዩ። ትማሊ ወፂኡ ከም ትሪእዎ ዘለኹም ኣነ ናይ ምዝራብ ክእለት እውን የብለይን፣ ናይ ሜድያ ሰብ ኣይኮንኩን፣ ኣነ መሲልዎም ሰባት ስእሊ ደቀይ እውን ሼር ይብልዎ ኣለዉ ብምባል መብርሂ ሂቡ። ሕጂ ሕሰብዎ። ኣነስ ነቶም ትግርኛ ትሰምዑ ነግረኩም ኣለኹ። በምሓርኛን ገለን ብዙሓት ሰባት እዚ እኳ እቲ ኤርትራዊ ኣብ ካናዳ ደቁ ዝቐተለ እናበሉ ገለ ሼር ይብልዎ ኣለዉ ማለት እዩ። በጃኹም ንጠንቀቕ። ዝኾነ ዝረኣናዮ ኸኣ ኣይንእመን። ክንደይ ግዜ ኣነ ዝዛረብ ኣለኹ። ዝኾነ ዝረኣኹሞስ ኣይትእመኑ፣ ሓቂ ኣይምሰልኩም። ብዙሕ ሰብ ናይ ምስትውዓል ክስታይ ኣለዎ። ኣየስተውዕልን እዩ ህዝብና። ኣነ ኣብ ብዙሕ ነገር ይዕዘብ ኣለኹ። ወላ ሕጂ ናይ ዝሓውና ቪድዮ ትማሊ ምስ ዘርግሐ ኣነ ኣይኮንኩን ኢሉ ሰብ ኣብቲ ኮመንት እንታይ ይብል? ዋይ ተመስገን፣ ተመስገን ይብል። ሰብ እንታይ መሲልዎ? ገለ ሰብ ከኣ በቃ ፈጺሙ ከምኡ ዘጋጠመ ዘይመሰሎ፣ ቆልዑ ዝተቐተሉስ ዘየለዉ መሲልዎ ማለት እዩ። ክቡራት ተዓዘብቲ፣ እቲ ዘጋጠመ ኣብ ካናዳ እዩ፣ ኣብ ካናዳ ኣጋጢሙሉ ማለት እዩ። እዚ ሓውና ግን ኣብ ሽወደን ኣሎ፣ ንዕኡ እዮም ኣላጊቦምሉ ዘለዉ። ንእግረ መንገደይ እውን ወላ እቲ ናይ ካናዳ ኮነ ወላ ስእሉ ገለ ኹን ኣገዳሲ ኣይኮነን። ስእሊ ናይቶም ቆልዑ እውን እቶም ቤተሰብ ስእሊ ደቅና ኣውፁልና ይብሉ ኣለዉ። ንሕና ኣብቲ ገበን፣ በቃ ኣብቲ ተፈፂሙ ዘሎ ገበን ብኸመይ ከምኡ ክንከላኸል ይግብኣና፣ ድሕሪ ግን ንኸይፍፀም እንታይ ክንገብር ኣለና ኢና ክንዛረብ ዘለና። ብዝኾነ እዛ ቪድዮ ላይክ ግበሩዋ ናብ ብዙሕ ሰብ ክትበፅሕ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ወሊዳ ኢልካስ ትርሕቅ ኣለኻ? እንታይ ደኣ ክገብር ደሊኽኒ? ዝወለደት ክምርዖ? እሞ እዚ እኳ እዩ ድሑር ኢኻ ዘብለኒ ዘሎ። ምዕብልቲ ሓፍተይ፣ መን ደኣ ኣብሉኺ ንስኺ ኸ? ማርታ ክፍላ ይበሃል። ኣነ ኸኣ ሲራክ ተወልደ እበሃል። ሳዳም ሰራቕ ዶ ክውስኸላ ኣነ ኸ? ኣቲ ጓል፣ ስነ ስርዓት ግበሪ ሓራይ። ኣታ ስቕ በል። ተዘይበልኩ ኸ? ስምዓኒ፣ ንስኻ እኮ ሓደ ዘይትረብሕ ሰብ ኢኻ። ኣነ? እወ፣ እስኻ። ንስኻስ ንሳምሪ ትኣክል ጓል በዚ ሰነፍ ኣእምሮኻ ክትከስራ ተሕዝን። ወሊዳ ኢልካስ ድርባይ። ክትወልድ እያ እምበር እንታይ ደኣ፣ ንምንታይ ደኣ ተፈጢራ? ንስኻ ከማን ኣለኻ ክትወልድ ዲኻ ዘይክትወልድ ዘይፍለጥካ። እዋ፣ እዋይ ጓል ትረኽቦ። ንዓኻስ እንቋዕ እኳ ዘይፈልጠካ ይከውን። ቦርኮ። ዋቲ ጓል፣ ካብዚ እንተወሲኽኪ ብጽፍዒት ከላድደኪ። መን ስለ ዝኾንኪ ኢኺ እስኺ ንዓይ ትወራዘይለይ? ማርታ እበሃል እኮ ኢለካ። ሽምኪ ትደጋግምለይ፣ ከልቢ ውራይ። እንታይ ጥዑም ሽም ኣለኪ ኮንኪ ኢኺ በራዕራዕ ትብሊ ዘለኺ? ኣታ እንቋዕ ጥራሕ ከምዚ ከማኻ ድሕርትን ምሽምሽትን ኣይኮንኩ። ኣቲ ጓል፣ ተወዲእኒ ኣለኺ ማርታ እብለኪ ኣለኹ። ሕንኩ ክበል፣ ማይት። ክነግረካ ዶ? ኣነ ኣብዚ ዓዲ ከለኹ ምስ ጓል ትምርዖ ከይመስለካ። ኣብ ርእሴኻ ኣለኹ። ዋ፣ እሂ፣ ኣብ ምንታይከ ስለ ዝወዓልኩ? ድሑር ስለ ዝኾንካ። ኣደነታ ዘረጋገጸት ጓል ገዲፍካስ ነጊረካ እየ። ዘወን ከብለካ እየ። ማርታ ኣይኮንኩን። ዋ፣ ኣቲ ጓል፣ ስልኪ በራዕራዕ ኣይትበሊ። ንስኻ ንዓይ ትሕዘንን ኢኻ። ኣውሊድኩም ትጉሕፍወን፣ ተመርዒኹም ትፈትሕወን፣ ሽዑ ኸኣ ባዕልኹም ዝወለደት እያ ዶ ፍትሕቲ እያ እንዳበልኩም ከኣ ተጋፍዕወን። እዝን ወዲ ከምዝን ኢኻ ናብ ናይጀርያ ወዲ ናይጀርያ ዝኸይደና ዘሎ። ፍቕሪ ትፈልጡ፣ ኣታሕዛ ጓል ኣይትኽእሉ፣ ብኣሕዋቶም ዝጻወቱ ድሑራት። ከርእየካ እየ፣ ኣብ ርእሴኻ ኣለኹ። ጓሓፍ። ኣዋርሕ ኣብዚ ሕንጻጽ ዝበሃል፣ ተጋሩ ጸገም ኣጋጢምዎም ዝነበረን ኤርትራውያን ከኣ ኣብዛ ዳባት ትበሃል ኣብ ሓንቲ ህሞት ኣብ ሓደ ወቕቲ ሓደ ዓይነት ጸገም ኣጋጢምዎም ነይሩ ንኽልቲኦም ህዝቢ፣ ንተጋሩን ንኤርትራውያን። ሕጂ እዚ ዓው ኢሉ ዝዛረብ ወይ ከኣ እዚ ህንዳዊ፣ ኣወል ስዒድ ምጽእ ኢሉ እንታይ እዩ ገይሩ? በቃ ንእግረ መገድኻ ዋላ ትዛረብ ኢኻ ኣይኮነን ዶ፣ ንደቂ ዜጋታትካሲ ኣብቲ ቦታትስ ተጋሩን ሱዳናውያንን ዋላ ጸገም ኣጋጢምዎም ነይሩ እንተዝኸውን ብዛዕባ ተጋሩ ትዛረብ እንተ ደኣ ሃሊኻ ንእግረ መገድኻ ዋላ ሱዳናውያን ከኣስ ኣብ ከምዚ ቦታ ከኣ ጸገም ኣጋጢምዎም ኣሎ ገለ ንሓግዞም ትብል ኢኻ። ኣይኮነን ወዲ ዜጋኻ እብለካ ኣለኹ። ኣወል ግን እንታይ ገይሩ? በቃ ርእዩ ከም ዘይረኣየ፣ ብዛዕባ ኤርትራውያንስ ብጌጋ ከማን ኣይተዛረበን። እንታይ ገይሩ? ነቶም ደረፍቲ ገለ ጸዊዑ፣ በቃ ንዑ ኮንሰርት ግበሩ ዶ ገለ ኢሉ ለምኑሎም ኢሉ ቴንሽን ሂቡ ዝተዛረበ ብዛዕባ ተጋሩ እዩ። ሕጂ ዋላ ብኸምዚ ከረዳእኩም፣ እንታይ ኮይኖም ደኣ ብዛዕባና ዘይተዛረቡ ቅድሚ ዝተወሰነ ኣዋርሕ? ምልስ ኢልኩም ዘክርዎ። ከዳዓት ኢኹም ትሕሰቡ። ኣብ ኢትዮጵያ ዘለኻ ዋላ ኣብ ገለ ዘለኻ ጸገምካ ገለ ዝርእየልካ ኣካል የለን። በቃ ብናቶም ዓይኒ ከዲዑ ዝወጸ እዩ። ዘጋጠመ የጋጥሞ። ዋላ ብምሉኦም ኣብ ሓንቲ ለይቲ ተረፍሪፎም ሓዲሮም እዞም ኣብ ደገ ዘለዉ ኤርትራውያን ተባሂሉ ኤምባሲ በሎ፣ ኣብ ውሽጢ ሃገር ዘሎ ስርዓት በሎ የሐጉሶ እምበር ብኣኻ ድምብርጽ ዝብሎ የለን። እዚ እዩ ሓቂ። እዚ እቲ ሓቂ። ሕጂ ከም ውጽኢቱ ኸኣ በቃ ዘይምፍላጥ ድዩ እንታይ ድዩ ኣይርዳእካን። ንሱዳናውያን ከምዚ ኢሎም ተጣቢቖምሎምስ ንዓና ከምዚ ኢሎም ዘይተዛረቡልና ገለ ዝብሉ ሰባት ኣለዉ። ኣይዛረቡልኩምን እዮም፣ ንብሕጂ እውን ኣይዛረቡልኩምን እዮም። ኮይና ኣይኮይና ብትዊተር ድዩ ብገለ ድዩ ብገለ፣ እዚ ኣብ ደገ ዘሎ መንእሰይ እዩ በቃ ኢደይ ኢድካ ክብል። እዚ ኣብ ደገ ዘሎ ከማንሲ ዋላ ኣብ ውሽጢ ኣብ ደገ ወፂኡ ከማንስ ቃንዛኹም ክርኢ ደስ ዝብሎ ኣካል ኣሎ። ኩሎም ኣይኮኑን ድምፂ ዝኾኑኹም። ኤኒዌይስ፣ ብሕፅር ዝበለ ተስፋ ኣይትግበሩ። ሴሞ ከዓ ብዛዕባ ኤምባሲ ኤርትራ ንፁር ኣፍልጦ እንድሕር ዘይሃሊካ እዚ ይመስል እቲ ሓቂ። ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል። ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት እብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ። ብዘይ ቃልዓለም ግን ኣነ ይቕሬታ እየ ዝብል። ምሳይ ኣይትሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እያ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እያ ዝኽእላ። ዋ! ዋ! ኣንቲ በዚ ማይ እንዳሃረመ፣ በቲ መሬት ዓይኒ እንዳሓዘ፣ ቆራጽ መራጽ ጌርክስ ናበይ ትኸዲ ኣለኺ? ዋ፣ ንኣማን ክረኽቦ ምስ ኣማን ቁጽሪ ኣለኒ። ከምዚኣ ተኸዲንኪ ናብ ኣማን ከም ዘይትኸዲ እሞ ይፈልጥ እየ። ከምዚ ክትኽደኒ ኸኣ ኣማን ከም ዘየፍቅደልኪ ኸኣ ጽቡቕ ገይረ እፈልጥ እየ እዛ ጓለይ። ኣቲ ማማ ትርፉ ናብ ኣማን እሞ ናብ መን ንኸይድ ኮይነ እየ ኣነ? እቲ ቀደም እወ ናብ ኣማን ትኸዲ ነይርኪ። እንተ ሕጂ እሞ እንድዒ። ሕጂ ግን ሰላሕ ኢልኪ እተዊ ቀይርያ እዛ ክዳን። ቀይርያ እብለኪ ኣለኹ። እንታይ ኢኻ ቆራጽ መራጽ ጌርካ ምኻድ? ኣንቲ ማማ በጃኺ ፋሽን እኮ። ሎማዓንቲ ጥራይ ኢኻ ክገብራ ካልኣይ ግዜ ደግማኒ በጃኺ። በጃኺ ሰዓት ይኣኽለኒ ኣሎ ከይድ ኣነ። ከምዚ ኢልኪ እሞ ዋላ ናብ ኣማን እውን ኣይትኸድን ኢኺ። ሓደ ነገር ክትፈልጥዮ ዘለኪ፣ ሓጺር መጺር ትኽደን ጓል ወዲ ተባዕታይ ንሓጺር እዩ ዝደልያ። ኣማን እውን ከምዚኣ ሓጺር ክትኽደኒ እንድሕር ኣፍቂዱልኪ፣ እሱ እውን ንሓጺር እዩ ዝደልየኪ ማለት እዩ። ኣቲ ማማ? ማማ ኣይትበልኒ። ኣነ ነግረኪ ኣለኹ። ደሓን። ኣማን ከኣ ናብዛ ገዛ ይምጻእ እሞ ከዋርዶ እየ። ተጸሊልኪ ዲኺ ማማ? ዝኾነ ኢልኪ ከይትዛረብዮ። ብዘይ ብኻ ንሱ ከምዚታት ኣይፈቱን እዩ፣ ንዓይ ደስ ስለ ዝበለኒ እዩ ሕራይ ኢሉኒ። እንድዒ፣ እንታይ እሞ ክብለኪ እየ? ብዙሕ ነገር እኮ ኢኺ ተለዊጥክኒ ዘለኺ። ኪዲ እሞ ደሓን ሕጂ በጺሕኪ ቀልጢፍኪ ትመጺ፣ ኮፍ ኢልና ኸኣ ክንዘራረበሉ። ኮርያ ማማ። እዋ፣ መዓር ደኣ ትለኽይኒ ኣለኺ ኢኺ ክሕጎስ። ኮርየ እወ። ኦ ማማ፣ ሎሚ መዓልቲ ገለ ኢኺ ተስየ፣ ከይደ ግዳ። እዋ። ቻው። ዝኾነ ቀልጢፍኪ ምጺ፣ ቀልጢፍኪ ምጺ ኢለኪ ኣለኹ። እዋ። ኣንታ እዛ ቆልዓ እንታይ እያ ትኸውን ዘላ? ካብ መዓስ ዘምጸቶ ባህሪ እዩ እዚ? ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነን ትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። Motherfuckers, we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። That's why ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምፀኒ፣ ተደልያ ብርጌድ ንሓመዱ ትኹን፣ ክፃረፍ ኣይክእልን እያ ንምሳ። Because ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመፅእ ዘሎ እኳ ኤክስትራ ምዃን እዩ ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገፂ ዶ ገለ ትብሉኒ። ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመፀት ዓዲ ኣላትና። ፅብቕቲ በቃ ኩሉ ዝብህጋ ፅብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ፀሓፍ ኩላህካ ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ልዕለይ ሲ ልዕለይ ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና፣ ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ፣ ትዛረብ ኣይትዛረብ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ ንዓና እኳ ኢኹም ትዛረቡልና ዘለኩም። ክተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ ኣነ ኸዓ ከምኣ እየ ድኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋ ዕላሉ ክጥዕሙ መዓት እዩ። ወይ ናይ ግራዋ ዕላል ዶ ኣፍካ ዘይክድን? ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስየን እንተኢልኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ብለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ፣ እንታይ ድዩ ኢልኪ? ነዛ ልብኺ እኮ ግዕዝ ኣቢልዋ። ንስኺ ኸኣ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ከይኣኽለንስ ሕጂ ኸኣ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸኣ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ፣ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እንድያ ዓምቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ እዩ። ኣነ እኳ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእስእ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። ዛትስ ዋይ ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነር ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ፣ ብንቅሓት ክረአ፣ ብንቅሓት፣ ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካዮን ኢኻ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና። ደሊና፣ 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 ደሊና። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ፣ ቴሌፎንካ ዝሃብካያ ጓል። ከምኡ ኸኣ ብቐዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጨ፣ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ምምሃር። ከማኻ ጡም ዝሓለዋ መዓንኮራንስ መሲልካ እስኻ ግብፂ ውሪልካ። ኣነ ዓዲ ተር ኢለ ከይደ ዓዲ ወፂኦ ዝመፅኹ እኮ እየ። ዓዲ በፂሐ መፂአ ኤርትራ መፂአ። ከማኻ መሲልካ ዓዲ ከይደ ኣነ ምስ ህዝበይን ሰራዊት ተጣጢለ መፂአ። ኣነ ነግረካ ኣለኹ ዴዳ፣ ኣነ ኮንኩ ተረዲካ፣ ኣነ ምስጢርካ ከየውፅኦ፣ ምስጢርካ ከየውፅኦ። ግብፂ ዝገበርካዮ ምስጢር ኣሎ። ከየውፅኦ ከየቃልዐካ። ግብፂ ይኮነን ኣነ ካሊእ ምስጢርካ ከየውፅኦ። ስነ ስርዓት ብኽብረት ቲክቶክ ከየዕፀወካ ምስጢርካ ከየውፅኦ። ስነ ስርዓት ጌርካ ክብረይ ተንክፈኒ። ንዓ፣ ንዓ፣ ኣነ ጣጣ እየ። ክብርኻ ክነግረካ፣ ክብረይ ተንክፈኒ ክነግረካ ኣለኹ። ጀይዳነ ዝጠፈከልከ ይፀበ። ቲክቶክ ከየዕፀወካ ምስጢርካ ከየውፅኦ። ልዕሊ ሃገራዊ፣ ልዕሊ ከሪ ከረዳእካ። ልዕለኻ መን ኢልካ? ክኸብረልካ ነገረልካ። ወዲኻ ኣለኻ። ልዕለኻ መን ኢልካ? ልዕለኻ ኢለካ ድየ ኣነ? ሲልካ ትዓግር ኣለኻ፣ ሲልካ ትዓፍር ኣለኻ። ኣነ ልዕለኻ ሃገራዊ ኢለካ? ደኣ እንታይ ትዛረብ ኣለኻ? ልዕለኻ ሃገራዊ ኢለካ? ኣብ ግብፂ ከይደ ገለ በለ። ንስኻ ደኣ እሞ ብለጋል መፂኻ፣ ልዕሊ 20 ዓመት ሙሉእ ብለጋል መፂኻ፣ ባሕርን ሰሃራን ዘይከፈልካ፣ ያ፣ ተማሂርካ ዓቢልካ ዓው ምስ ኣሜምርካ ዓለይቲ ኣታ ክነግረካ። ኮይኖም ዓድኻ ዘይዕበትካ፣ ስምዓኒ ንዓይ ኣወዳእኒ ሞኒ፣ ዓድኻ ዘይዕበትካ ኣሜሪካዊ ከወቦ ኮይኖም ዘዕብዩኻ ዘለዉ፣ እስካብ ሕጂ ኣለና ኣብ ጎንኻ ዝብሉኻ፣ ኩሉ ነገራት ወራትካ ሒዝካ ልዕሊ ክንደይ ዓመት ሃገርካ፣ ድሕሪኻ ሃገርካ ከድካ ወዲኻ፣ እንታይ ኢኻ ንዓይ ነፈትፈት ትብለለ? እንታይ እየ ኣነ ካልእ ግብፂ ከይደ ከረዳእካ፣ ግብፂ መኸደይ ምኽንያት ከኒ ስድራይ ክርኢ የሕዋተይ ክርኢ ኢለ ኣይኮንኩን። ኣነ ጅራፍ ፋርሶ ገይረ ንክምለስ ከይደ ከይደ ከ ተመሊሰ ተረጊዐ ወዲእኻ ፅፍፍቲ እያ ናተይ ሃገረይ ከረኣየ ወርሒ 7 ወርሒ 8 ረኣየኒ ናብ ሃገረይ ክኣቱ ማንም ዝኽልክለኒ ኣካል የብለይ። ኣነ ሃገረይ እዚ እኳ ንዓይ መን ኣሎ ንዓይ እንታይ ተማዓዱ ኣብ ዓለም ሙሉእ ናፅነት ዝሃባ ኩሉ ነገራት ዋጋ ዝኸፈለላ ኩሉ ነገራት ከኒ ክረዳእካ ኤርትራ ኤርትራውን ዝገብራ ኣነ ጣጣማዓሉ ይኸይድ ኣብ ሃገርና ምፃእቡሉ ንዓይ ተዋሳእቲ ኮኑ ደረፍቲ ኮኑ ኩሎም ህዝቢ ኤርትራ ብሙሉ ንዓይ ጣጣ ምፃእ ነብሉ ንዓይ ዳ እኸይደ ብዓደይ ኣብ ዓደይ ዳ። ኸላ ኸላ ከምኡ ዝብለካ ሰብ የለን። መን እዩ ከምኡ ዝብለካ? ኮኳ ስማዓኒ፣ ናይ ኮኳ ኣብ ኤርትራ ጣጣ መዓሉ ዝብል ናይ ኮኳ ኣብ ኤርትራ ዓብዪ ሱፐርማርኬት ተኸፊቱ ኣሎ። ከም ናይ ኤርትራ ናይ ቢራ ዝበሃል ጣጣ መዓሉ ዝብል ናይ ኮኳ ተኸፊቱ ኣሎ። ሽመይ ክዳ ተዳታይ እንታይ ህይወት ኣለካ ስኻ ዋጋዓጋ ኢልካ ገለገለ ትጠም። ለይትስ በቲ ባልኮን ጸዲፋ ከም ትሓድር ምገበርኩ ኣነ። ለይትን ቀትርን ኣብዚኣ ስርሐይ ኢለሲ በቲ ባልኮን መጽደፍኩዋ። ኣወል ኣነ ኣብዚ ሚድያ ተተቐልቂለ ሃለዋታ ኣይትጠፍኣ፣ ዋላ ትረግጾን ትገብሮን ዘረባ ኣይትጠፍኣ። እመኑኒ፣ ከማይ ገይሩ ዘፍርሓ ሰብ የለን። ኣብዚ ኣለዋ በዓል ወርዳ ሕተትወን ተን ብውሽጢ ትረኽባ። እዚኣ ጓል እዚኣ ከም ኣዱ ገይሩ በቃ ከምዛ ጓል እዚኣ ገይሩ ነርቭ ሲስተም ሼክ ትገብር ሰብ የለን እያ ትብል ብውሽጢ። ኣነ በቲ ባልኮና መጽደፍኩዋ ብሓንቲ መዓልቲ። እመኑኒ። ሕጂ ስኽሲ ዓባይ ሰበይቲ ኣብዚ ዕድመ እዚስ ኣነ ባይ ዘ ወይ ኣሕዋት ሕሰብዎ እሞ ኣብ ገዛኹም ሕጂ ሓደ ነገር ክነግረኩም። ሽዑ ኣብቲ ድሮና ክንምለስ ኢና፣ ግን ከም ሰብ ሕልና ሕልና ዘለኩም ደቂ ህዝቢ በዓለገታት ኮይንኩም ዝኾነ ሰብ ካባይ ኣነ ድየ ንስኻ ብዘየገድስ በቲ ብዕልግናኻ በቲ ስድነትካ ኣረጊት ኮይንካ እሞ በቲ ብዕልግናኻን ስድነትካን ብህይወት ዘየላ ኣዴኻ መለሊኽ እንዳሓፀበት ኢዳ ሓቒቑ ከይተመስገነት ኢዳ ከይተሳለመታ እንዳረገመታ ዝኸደት ኣዲኣ ምስኪን እዛ ሰበይቲ እዚኣ ብዝኸድካዮ ቲክቶክ ክትፅረፍ ኣሕዋታ ብዘይ ዝኾነ ኣበሳ ብሰንኪ እዛ በዓለገ እዚኣ ኣብ ዝኸድካዮ ቲክቶክ ኣደ ዝሞተት ኣደ ስእላ ተዘርጊሑ ክትፅረፍ ደስ ዝብለኩም ንገሩኒ። እንታይ ይስማዓኩም? ኣነ ሕማቕ ይስማዓኒ። እንታይ ይስማዓኩም ንገሩኒ እስከ ጋይስ። ኣዴኻ ሲ ማንም ቆልዓ፣ ማንም ነፋጥ፣ ማንም ታራ፣ ማንም ጀልጋፍ፣ ማንም ጽሒፉ ሽሙ ዘይክእል፣ ማንም ለዛይ፣ ማንም ተስፋ ዝቆረጸ፣ ማንም ድራጊስት ኣኽጡፍ እንዳበለ ነዴኻ ኣብ ስእሊ ሙት ኣዴኻ ኣብ ፈቆዶ ቲክቶክ ኣሕዋትካን ኣዴኻን ብዝኸደቶ ብዝኸድካዮ ስእሊ ናይ ኣዴኻ ኣዴኻ ወላዲትካ ስእሊ ናይ ኣዴኻ ተዘርጊሑ እዚስ እንታይ ይስምዓኩም? ከም ሰብ ኣነ እንታይ ይስምዓኩም? ናትኩም ፊሊንግ ዛት ክትዛረቡ እውን ኣይደለኩም። እንታይ ይስምዓኩም? እንታይ ምተሰምዓኩም? እንታይ ምተሰምዓኩም? ግን መርሃዊ ኣይግድሾን እዩ። መርሃዊ ገንዘብ ጥራሕ እዩ ትግድሾ። መርሃዊ ገንዘቡ ጥራሕ እዩ ሕማሙ። ከመይ ገይሩ ገንዘብ ይኣሪ፣ ከመይ ገይሩ የጣቁስ፣ ከመይ ገይሩ እታ ዘላቶ ግዜ ከመይ ገይሩ ይውድኣ ጥራሕ እዩ በቃ። እቲ ዘይሓዊ ሕማም ከም ዘለዎ እቶም ዝፈልጥዎ ጽቡቅ ገይሮም ተዛሪቦም እዮም። መረጋገጺ እውን ርኢና ኢና ንሕና ሳላ ግዜ። ስምዓኒ፣ ናይቲ ሓደ ጸግዒ ትኹን ናይቲ ሓደ ትኹን ኣዲኡን ኣቦኡን ስለ ዝሞተ ኣደ መን ክብርቲ ኣደ መን ሕስርቲ፣ ኣደ መን እያ ክብርቲ ኣደ መን ሕስርቲ፣ በዲኡ ንኸይጻረፍሲ ኢድን እግርን ዘይእክብ እዚ ከም ዘሎ ሃባ እመንሉ። በዓሉ መልሓሱ በዲኡ እንዳጸረፎ ዳ ኣደ መን ክብርቲ ኣደ መን ሕስርቲ በዲኡ እንዳጸረፈሉ። እንተኾነ ዋላ ሕጂ ኣሕዋት እዮም ንሶም። ውዒሎም ሓዲሮም ክዕረቑ እዮም። ኣንቱም ሓሰውቲ ሓሰውቲ ለኻብጥ። ኣዲኡ ስለ ዝሞተስ የሕዝነካ እምበር እንታይ ማለትካ እዩ? እንታይ ማለትካ እዩ? እንታይ ማለትካ እዩ? ኣደ መን ክብርቲ ኣደ መን ሕስርቲ ሕጂ እውን ሰጉ ጥንሕ እሞ ሰጉ ሓፍተይ። እዚኣ ቪድዮ ባ ስምዓያ፣ ንዓይ ርእሲ ሕማትኒ ስምዓያ ባኒ እቲ ዝዛረቦ ዘሎ ፊልም ባ ስምዓዮ። ማዕረ ክንደይ ቀስቂሱ የዛርቦ ኣሎ ባዕሉ። ዋ ሓቢቢ ሰብ ምስ ሞተ ጥራይ ኣይኮነን ክቡር። ወላዲሲ ስለ ዘላ ጥራይ ክብርቲ ናብ ፖለቲካ ኩሉ ኣይንውሰዶ። እቲ ህግደፍ ስለ ዝኾነ እቲ ብወሰን ስለ ዘለዎ ካብ ተጋሩ ገለ መለ ኣይኮነን። እሱ ይኮነን ዘገድሰና ንዓና እቲ ነጥቢ። ሓሰውቲ መላኽዕቲ ከዓ ኮንኩም ንስኹም ለኻብጥ ሓሰውቲ ኮንኩም። ምኽንያቱ ናፍቲ ናፍቲ ክትብሉ ሓሰውቲ ኮንኩም። ሓቂ ዘይትፈትዉ ሰባት ከተባልዑ ከተቃትሉ ተደይ ኮንኩም እቲ ሓቂ ዘይትፈልጡ ኢኹም ንስኹም። እቲ ሓቂ ወላ እንዳረኣኹም ሲ ኖርማል ኣይኮነን። ምኽንያቱ ኣዲኡ ንሚሊ ምውቲ ስለ ዝኾነ ሲ ክትከብር ኣለዋ። ብሩር ኣዲኡ ንፊሊ ኸ ሕስርቲ ድያ? ኣዲኡ ንፊሊ ኸ ሕስርቲ እያ? ወላዲት ወላዲት እያ። ንሱ ከዓ ልክዕ ክዛረብ እዩ ክምልስ እዩ። ዋ፣ ንዓባ ስምዓዮ፣ ንዓባ። ጽን ኢልኩም ባ ሰምዕዎ። ባዕሉ እዩ ተንኪፍዎ። ጽን ኢልኩም ባ ስምዕዎ። እቲኣ ኣዴኻ መጋቢት ትፈልጣ ዶ? ኣነ ነዴኻ ኣይጸረፍኩልካን። ስምዕዎ፣ ኣነ ነዴኻ ኣይጸረፍኩልካን እብሎ ኣሎ። ካብዚ ንላዕሊ እንታይ ደሊኹም ኣቱም? ኣታ ክንደይ ክትጭክኑ? ኩሉ ብፖለቲካ ጥራይ ትወስድዎ። ሓሰውቲ። ኣዴኻ መጋቢት ትፈልጣ? ንዓይ ንጽረፍ። ምሳይ ዘይትጻረፍ ዓቕሚ የብልካን ድዩ? ምሳይ ዘይትጻረፍ ዓቕሚ የብልካን ድዩ? ካብዚ ንላዕሊ እንታይ ደሊኻ? ዓቕሉ ምስ ጸበቦ ሃ በዲኡ ጸሪፍዎ። ኣዴኻ ኣይተኽብራን ኢኻ ማለት ድዩ? ሚሊ እቲ ዝጸርፈካ ነይሩ በዴኻ ብወላዲትካ ስቅጥ ኣቢልካ ምስ ሰማዕካ እቲ ሓሳዊ ልዕሊኡ እንታይ ዝበሃል ምስ ኮንካ? ለኻብጥ፣ ለኻብጥ፣ ለኻብጥ። ወዲ ጀጋኑ ኮስትሞ ናይ ኤውሮጳ ከኣኒ። እዚ ትገብሮ ዘለኻ ስነ ስርዓት ተገበርካ ሕሸካ። ካብቲ ፍርቂ ወሲድኩም ንሰብ ከተባልዑ፣ ንሰብ ከተቃትሉ እንታይ ዝበሃል ኣይትግበሩ ኢኹም። ምኽንያቱ እዚ ነገር እዚ ሚሊ እውን ባዕሉ እዩ ደፋፊኡ እዩ ጽሪፍዎ። ድሕር ክንዲ ኣኪድ ወዲ ርሹን ኢልዎ። ኣደ መን ክብርቲ፣ ኣደ መን ሕስርቲ። ፊሊሞንስ ቀስቂስዎ። ስምዕዎ ባ። የብል፣ ግን ነዴኻ ክጸርፍ ወይ ነቦኻ ክጸርፍ ድያ ንስድራይ ዲኹም ከ ናብ ጎረቤት ትብሎም? ወይ ነቦኻ ወይ ነደኻ ክጸርፍ ዲኻ ትደፋፍኣኒ ዘለኻ? ሓዝ። ንፉዕ እዩ። ኣነ ንፊሊሞን ብጣዕሚ እየ ዝፈትዎ። ባ ስነ ስርዓት ዘለዎ ሰብ እዩ። ክብረት ናይ ደቂ ሰባት ዘለዎ እዩ። ህግደፍ ስለ ዝኾነ ክትጸልእዎ ትኽእሉ ኢኹም። ጽልእዎ። ኣብቲ ሓቂ ግን ሓቂ ፍለጥዎ። መሪርዎ። ምስ መረሮ። ንዓኻ ኢለካ ኣነ ጎረቤት ኢለካ። ኣንታ ረሳሕ ድቓላ፣ ንዓባ ተዛረብቲ ኣዴኻ መጋቢት ትፈልጣ ዶ? ንዓኻ ኣበይ ትምግብ ማለት ኣብ ኢሉ እንተኢሎምኻ። ስማዕ፣ ኣነ ሕጂ ኣዴኻ ሕጂ ሲ ኣላ መጋቢት። ህዝቢ ትግራይ ከመይ ተቐቢሉኒ ንዓይ? ኣንጊሶምኒ እዮም። መፂእ ከም ዘለኹ ምስ ተፈለጠ እንዳባጉና፣ እቶም እንዳባጉና ዘለዉ መንእሰያት መፂኦም ከም ሓደ ንጉስ እዮም ንዓይ ጠሚቶምኒ፣ ኣኽቢሮምኒ። ትሓፍር ሽዑ። እዞም ሕሱራት እዚኦም ሲ ምስ ከምዚ ዓይነት ህዝቢ ጋጭዮምና። ሓሳዳት ትብል፣ ቡዳታት ትብል። ትሓፍር። ባዕሎም ክሓፍርዎ ዝግብኦም ሰብ ክንድኦም ዝሓፍር። ብቐንዱ ከዓኒ ሓደ ህዝቢ ኢና። ብቋንቋ፣ ብባህሊ፣ ብሃይማኖት ብጣዕሚ ካብ ሙሉእ ዓለም ዝቐረበ ንዓና ህዝቢ ትግራይ። እዚ ህዝብታት እዚ ሓደ ምዃኑ ወላ ካብ በበይነን ሃገራት ይኹና ብፍቕሪ ብስኒት ክነብሩ ዘለዎም ካብ ሙሉእ ዓለም ትግርኛ ዝዛረቡ ቋንቋ እዮም እዞም ህዝብታት እዚኣቶም። ብባህልን ብሃይማኖትን ዝቀራረቡ፣ ብመልክዕ ዝቀራረቡ፣ ደሞም ሓደ ዝኾነ ህዝቢ እዮም። እዞም ህዝቢ እዚኦም ብሰላም ክነብሩ ጥራሕ እዩ ዘለዎም። ተመሪሕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም።